كم يمسيهم زي خبركم تعذبتنا زينا حيزنا قريبنا لنا أنبابي سامسون هايله كاندي نتبتات زينا ኤርትራ ብዘባው ወዓላ በመካት ሽበራን መክታብ ወነጻው ጦርፍነት ተሳተፋ አላም አብኑ ዘባ ኦሮራ ኣብ ሓለዋ ጥዕና እንስሳ ብዝተገብረ ጻዕሪ ተርእዮ ሕማማት ነኪዮም አባጻዕ ሰራሕተኛታት ትካላት ስድራ ስዋዓት ናይ ምእላይ ሓላፍነት ክወስዱ ወሲኖም ፈረንሳ ኒውክሌሳዊ ስምምዕ ኢራን ንምድሓን ዝዝትልኦ ናብ ጣህራን ሰሪዳ ላዕለዎ ተሳተይቲ ንግዲ ቻይናን ኣሜሪካን ናይ ቴሌፎን ዝርርብ ኣካይዶም ንቐዳሞት ደቀባት ኣውስትሬልያ ኣፍልጦ ንምሃብ ዝኽእል መስርሕ ድምፂ ምርጫ ክካየድ እዩ ኤርትራ ከተማ ናይሮቢ ኬንያ ኣብ ተእንግዶ ዘላ አፍሪካዊ ዞባዊ ወዓላን ምምካት ሽበራን ምግታእን ሽበራ ሙቹእ ባይታ ዝፈጥር ጎነፃዊ ጡርፍነት ተሳተፋላ ኣብዚ ብ11 ሓምለ ዝቃናዕ ዘሎ ወዓላ ብኣምባሳደር በየነ ርእሶም ዝተመርሐ ልኡኽ ኤርትራ ይሳተፋሎም ዕላማ ናይዚ ወዓላ ብሰንኪ ሽበራን ሳዕቤናቱን ንሃገራት አፍሪካ ብዛዕባ ዘጋጥም ዘሎ ስግኣት ዝፀንሕ መረዳእታ ከም ንምባል ኣብዚ መዳይ ዝተቐስመ ተመክሮታት ንምልውዋጥ ከምኡውን ኣብ መንጎ ሃገራት ንሓድሕደን ከምኡውን ምስ ሕብራት ሃገራትን ትካላቱን ዝህሉ ምውሃሃድ ብዝበለፀ ኣድማዒ ዝግበረሉ ኣገባባትን ምንዳዩ ኣብቲ ወዓላ ኣምባሳደር በየነ ርእሶም ንተመክሮ ኤርትራ ኣብ ቃልሲ ኣንጻር ሽበራ ከምኡውን ሽበራ ኣብ ዞባና መጫጭሕ ባይታ ንኸይረክብ ምስ ሃገራት ዞባ ብውህደት ተካይዶ ዘላ ጻዕሪ ዝምልከት መግለፂ ቀሪቦም ዋና ጸሓፊ ሕብራት ሃገራት አንቶኒዮ ጉተረሽ ኣብ ዘስምዖ መኽፈቲ ቃል ነቲ ንዓበየ ዝመጽእ ዘሎ ስግኣትን መቐንጣጥ ውህደት ሃገራት ኣብ ምምካት ሽበራን ምግታእን ሽበራዊ ሙቹእ ባይታ ዝፈጥር ጎነፃዊ ጡርፍነትን መሰረታዊ ምዃኑ ብምጥቃስ ፈለማ ግና ኣብቲ ጉዳይን ፈጢርዎ ዘሎ ስግኣትን ጉቦ መረዳእታ ክህሉ ከም ዘድሊ ገሊፆም ብደረጃ ውድብ ሕብራት ሃገራት ዝተወደበ ተመሳሳሊ ዋዕላ ኣብ ወርሒ ሰነ 2020 ክካየድ ምዃኑ ተፈሊጦም ሽበራ ብፍላይ ኣብ ኣህጉር ኣፍሪቃ ከም ምስምስ ንምትእትታው ግዳማዊ ሓይልን ሙቃም ወተሃደራዊ መደበራትን ይኸውን ከም ዘሎ ዝጠቕሱ ተንተንቲ ፖለቲካ ኣብ ከምዚ ዝኣመሰለ ዋዕላታት ጠንቅን ሳዕቤናትን ናይቲ ተርእዮ ብግቡእ ክዝተየሉን ክልለን ከም ዝግባእ ፀቒጦም ይዛረቡ ሚኒስትር ሕርሻን መሻርክትን ጥዕና እንስሳታትን ምውሓስ በብእዋኑ ክገብርዎ ብፀንሑ ክታበትን ፍወሳን ዘጠቃልል ሓያል ጻዕሪ ኣብ ዞባ ሰሜናዊ ቀይሕ ባሕሪ ብሓፈሻ ንዞባ ኦሮራ ድማ ብፍላይ ተርእዮ ሕማማት ከም ዝነከየ ተገሊፆም ኣብ ክፍሊ መሬትን ሕርሻን ሓለዋ ጥዕና እንስሳ ኣብ ንኡስ ዞባ ቀሮራ ኣቶ ሳልሕ ዑመር ኔሪና ብዝሃቡ ሓበሬታ ኣብ መጋሃጫታት ጎላጎል እማህሚመ ብዝተገብረ ወፍረ ክታበት ልዕሊ 80 ሚእታዊ ጥሪት ፀረ ግዳማዊ ባልዓትን ውሽጣዊ ሕማማትን ከም እተኸትባ ብምጥቃስ እዚ ድማ ኣብ ምውሓስ ጥዕንአንን ዝህብኦ ምህርትን እወታዊ ኣስተዋፅኦ ከም ዝገበረ ብሪዮም ኣቶ ሳልሕ ኣስዒቡ ሓረስቶት ጥሪቶም ኣብ ግቡእ ግዜን ከኽትብዎን ዝጥርጥርዎ ምልክታት ሕማም ምዝህሉ ንዝምልከቶ ኣካል ብኣጋ ክሕብሩን ብምዝኽኻር ዕላማ ዝወሃብ ክታበት ምስ ወቅቲ ኸራማትን ቀውዕን ኣብ ጥሪት ዝረኣዩ ባልዓትን ሕማማትን ንምቁፅጻር ስለ ዝኾነ ሓረስቶትን ወነንቲ ጥሪትን ብንቕሓት ክዋስኡ ተላብዮም ንሕርሻዊ ንጥፈታት ብዝምልከት ድማ ኣቶ ሳልሕ ዑመር ብዝሓለፈ ክራማት ባሕሪ ልዕሊ 100 ሄክታር ከም እተሓርሰን እቲ 40 ሄክታር ጽቡቕ እቶት ከም ዝሃበን ብምሕባር ዝበለፀ ፍርያት ንምርካብ ካብ ስራሕ ወፃኢ ኮይኑ ዘሎ ምእለይ ውሕጅ መልዒት ክጽገነሎም ኣዘኻኺሮም ኣባጽዕ መንስያ ሰራሕተኛታት ፋብሪካ መፍረ ውፅኢት ፕላስቲክ ኤርትራ ፋብሪካ ታኒካን ፖሊፕላስቲክን ባጽዕን ማሪታይምን ስድራ ስዋዓት ናይ ምእላይ ሓላፍነት ክወስዱ ወሲኖም መንስያ ሰራሕተኛታት ፋብሪካ መፍረ ውፅኢት ፕላስቲክ ኤርትራን ፋብሪካ ታኒካን ፖሊፕላስቲክን ባጽዕን ብ9 ሓምለ በብወገኖም ኣብ ዘካየዱ ኣኼባታት ሰለስተ ስድራ ስዋዓት ንምእላይ ድሕሪ ምውሳኖም ተበጊሶምሉ ዘለዎ ቅዱስ ዕላማ ንምዕዋት ኣበርቲዖም ከም ዝሰርሑ ኣረጋጊፆም ኣካያዲ ስራሕ ፋብሪካ መፍረ ውፅኢት ፕላስቲክ ኤርትራ ኣቶ መሓር ሰጊድን ሓላፊ ምምሕዳርን ፋይናንስን ፋብሪካ ታኒካን ፖሊፕላስቲክን ባጽዕ መንእሰይ ዳንኤል ርእሶምን ብጊዶም በቶም ሰራሕተኛ ዝተወስደ ተበግሶ መርኣያ ናይ ምትሕግጋዝ ባህሊ ህዝቢ ኤርትራ ምዃኑ ብምጥቃስ ብኻልኦት ክሰዓብ ዘለዎም ምንየት ገሊፆም ብተመሳሳሊ ሰራሕተኛታት ማሪታይም ብ4 ሓምለ ተመሳሳሊ ተበግሶ ኣብ ዝወሰዱሉ ኣኼባ ኣካያዲ ስራሕቲ ትካል ኣቶ ኤፍሬም መኮንን ኣብ ዘስምዐ ቃል ምእላይ ስድራ ስዋዓት ሓላፍነት ነፍሲ ወከፍ ኤርትራዊ ምዃኑ ብምጥቃስ ኣካል ናይቲ ሕልና ዝቐስን ዕማም ብምዃኖም ሓበን ከም ዝስምዖም ኣረድዮም
بيتصحبت منستر تمرتي ابن الزبع عرزة بقعتن عقم تمهارو اب كل درجاتات محيال زعلمه اب عامه تمرت 2010 8 10 9 سلاسل نطفتات زتبابع وصيت كم ترخبو حبيروم بربعه حمله اب استخايده صبصاب كلنا ابيات تمرتي زقربو لغمغام اب وصيت تمهارو تحاحزا سندات بيت تمرتي كمون عامتاو وطنن ترى ممهران اب تغباريون بعمق تزتيوم بمسرز زقربت صبصابات درجه محلاف اب زعامه تمرتي اب مبعتا 86 ميتاويت ما كلاي درجه 69 ميتاويت اب كلاي درجه دما 67.4 ميتاويت كم زنبره تساتفنت دق انستيا ماده تمرت خا كاب تقدمي زنبر عامت ب2 ميتاويت عبيت كم زمزغب بريهم حلاف بيت صحفت منستر تمرتي ابتن الزبا ممهر تصفى هيوت ولد جرجس اب زقربت صبصاب اب عامه تمرت 2010 8 10 9 اب كل درجاتات كاب استساتفوا لعلى 10 شح تمهارو اتم لعلي 7 ميتاويت نابزقصل درجه كم زحالفوا بمحبار أبركتو سلساو زمدنا ولدي تمهارو ممهرانن أبز وصيت زز مسجن كم زنبره قاليصوم محضر نزبع عرزات رؤسم كفل مريم بوغونو بعات تمهارون أبيات تمرتن خعبي ممهران بحفشه رئيس ممهران دما بفلاي غبا حلفنتهم كالعلوات تحساسيبهم منغستي اب صلات تمرتين زغبرو زلو غزيف وفرن غسغاسون زطاسه حلافي چنفر منستر تمرتي زبادوب ممهر هبتز غخيداد دما ህዝቢ ኣብ ከባቢኡ ንዘለዉ መምህራን ዝገብሮም ድግጋፍ መርኣያ ንቕሓት ምዃኑ ብምጥቃስ ኣካዳሚያውን ንቕሓትን ምሕደራ ኣብያተ ትምህርትን ንምምሕያሽ ኩለን ኣካላት መንግስትን ሃገራውያን ማሕበራትን ብውህደት ክሰርሓሉ ተላብዮም 22 ምሕደራት ከባቢ ኣብ ስጥርነፋ ንኡስ ዞባ ዓረዛ 27 ናይ መባእታ 7 ናይ ማእከላይ ደረጃ 2 ድማ ናይ ካልኣይ ደረጃ ኣብያተ ትምህርት ኣለዋ نبرت من تصليم الزباد باروا بوحج تبلاشو 8 كيلومتر صرغيان بفقره مريت استبحغوغو مريت حرشان بوفرا يصغنولهم ابت لمعاتا وفرا علتاوي استات 400 غلبت سب يساتف كمزلو اكاد سراح من محدار كبابي عد بزحنس اتو يمان حدغ حبيروم تساتف تبزهاب وريتو بوحجنا تبحغوغ زخيد زل مريت حرشام نمكل خال ابز غبرو زلو صعري منغست ناي غابيون حاجز كغبرلهم تلابيام زينا وصاخ صعبيو مسانا صنحم نيكليساوي سممع إيران ناي مفراس حدقا انصلاليوا بزلو اللؤوان فرنسا نمدحانو ززتي لعلوايلو خلو معسر تحملن اب طهران ليخام اتلو خدرو مسب مزهاغرو وتاوزه خمزه كايرز غلص منغست إيران فرنسا نتكاير زلا صعر مغيسوم فرنسا لعلوايلو خناب إيران تسدد زلا هب تقدمي 4 عامات استبصحي اهغراو سممع زختم هاجرات نمدحانو ينقصاصا كمزي يلوا اتوقس إيران نمتن فريات يورانيوم كتوسخلو مخانا دحر مغلاص ايوم بتمغلص استشاله اوروبا وحبرت نتسممع نمدحان زتخكايد مخان بمحبار ايران هو سغمتي كم موساد كتقطبيو كصوع صنيحوم زيا مونغو فرنسان ايران استخايد زته ايران متن تمعبلو يورانيوم كيتوسخ غتا كم وصيت دما مونغو امريكان ايرانن زلو وطري امهدا اوتاو تراخ صاوت كم زخل تنتنتي امتوم ايران متن ممعبال يورانيوم كب مستبلو ابلعلي اخغبر صالح كل مدايا وصاطات كحيل مخانيا امريكا تطنقم ايران حيالان هاجراتن ايران نيوكليساو نطفاتات كتغت 50 يودما بلعليا صنع اجدا خلعل 2015 اب سممع كم زبصحا استقص زبصابات امريكا مفارق 2018 كاب تسممع مسحابا يردوم بزي كازي اب تسممع زفرما كالوت هاجرات موحاسو زطقاس تراي صاوتا كم زي لوايا ايران توقس لعلوت زايتيت النقدي تشاينان امريكان تفطيرو نزلو كلتاو نقداو زي مقداو نمهدا زخيل ناي تليفون زررب كم زكاير تغليصوم تتشعت حمله استخايدر زررب تواريصو نصلح كلتاو ركبات داغم نمبربار اوتاو تراكم زهل ويم توم تزاتيت زحبروم مراحتي تشاينان امريكان غون تزحالفه ورحسنه اب جابان استقانع وعلى ابال هاجرات غجل عسراب زكايد وركب نتنقداو زي مقداو نمهدا كم ترادو صبصباتي توسوم
ድሕሪ ትርክብ ኣሜሪካ ብልዕሊ እታው ንብረት ቻይና ክትውስኖ ሓሲባ ዝነበረት ሓድሽ ቀረፅ እታው ከም ዘቋረፀቶ ዝገለጸ ፕሬዚደንት ዶናልድ ትራምፕ ንግዳዊ ዝርርብ ክቕፅል ኣብ ስምምዕ ከም ዝበፅሑ ሓቢሮም በዚ ድማ እቲ ዝኸፍአ ኣንፈት ከይሕዝ ተሰጊኡ ዝነበረ ዘይምቅዳው ክልቲአን ሃገራት ብኸፊል ክሃድእ ከም ዝኸኣለ ይግለጽ ኣሜሪካ ቀዲማ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና 25 ሚእታዊት ቀረፅ ከም ዝወሰነት ቻይና እውን ተመጣጣኒ ዝበለቶ ስጉምቲ ከም ዝወሰደት ጸብጻባት የዘኻኽሩ መንግስት አውስትራሊያ ንቀዳሞት ደቀባት ሃገር አቦሪጂንስ ሕጋዊ አፍልጦ ንምሃብ ዘኽእል ሃገራዊ መስርሕ ድምጽ ምርጫ ኣብ ውሽጢ 3 ዓመታት ክካየድ ምዃኑ ፍሊጦም ቀዳሞት ደቀባት አውስትራሊያ ንገዛእቲ ሓይልታት 50,000 ዓመታት ቀዲሞም ኣብቲ ሃገር እግሮም እኳ እንተንበሩ ብሪጣንያውያን ንአውስትራሊያ ኣብ ትሕቲ ግዛኣቶም ድሕሪ ምእታዎም ነቶም ቀዳሞት ደቀባት ከም ዜጋታት ቀዳምነት ዘይህብ ቅዋም ከም ዘተኣታተውን ክሳብ ሕጂ ምትዕርራይ ከይተገብረሉ ከም ጸንሕን ጸብጻባት የመልክቶም እቲ ኣብ 2022 ክትግበር ተወጢኑ ዘሎ መስርሕ ድምጽ ምርጫ ድማ ነቶም ቀዳሞት ደቀባት ኣብ ፖለቲካውን ካልእ ንጥፈታትን ዜግነታዊ መሰሎም ክሕልወሎምን ነቲ ብሰንኪ ዜግነታዊ ቅልውላው አቦሪጂንስ ኣብ አውስትራሊያ ንሓያሎ ዓመታት ተኸሲቱ ዝጸንሐ ህዝባዊ ናዕቢ ድማ ሰላማዊ ማዕርቦ ክገብረሉ ትጽቢት ይግበር ቀዳሞት ደቀባት አውስትራሊያ ማለት አቦሪጂንስ ካብ ኩሉ ማሕበራዊ ቁጠባዊ ንጥፈታት ሃገር ተገሊሎም ከም ጸንሑን ኣብ ሰሓተ ደረጃ መነባብሮ ከም ዝርከቡን ጸብጻባት የረዶም ኣብታ 13 ሚሊዮን ብዝሒ ህዝቢ ዘለዋ አውስትራሊያ ቁጽሪ ናይቶም መሬቶም ብጻዓዱ ተገቢቱ ንኸቢድ ማሕበራዊ ቁጠባዊ ሕሰም ተቃሊዖም ዘለው ጸለምቲ ቀዳሞት ደቀባት ካብ 700,000 ከም ዘይበዝሕ እዩ ዝግለጽ ደቡብ ኮርያ መጠን ናይቲ ካብ ጃፓን ከተእትዎ ጸንሐት ፍርያት ንምጉዳል ዘቤታዊ ፍርያት ከተዕቢ ምዃና ሓቢራ እቲ ሃገር ነስትሕብር ዘላ ጃፓን ናብ ደቡብ ኮርያ ክትልእኾ ጸንሐት ዝተፈላለየ ፍርያት ከተቋርጾ ወይ እውን ክትንክዮ ምዃና ድሕሪ ምጥቃሳ እዩ ፕሬዚደንት ደቡብ ኮርያ ሙን ጃኢን ብ9 ሓምለ ምስ ነጋዶን ሃብታማትን ሃገሩ ኣብ ዝገበሮ ርክብ ብሰንኪቲ ናይ ምዕጋት ስጉምቲ ክስዕብ ንዝኽእል ሕፅረታት ንምብዳህ ፍርያት ውሽጢ ሃገር ንምዕባይ ብዕቱብ ክስራሕ ምዃኑ ኣረድዮም ሰደድ ፍርያት ጃፓን ንዘቤታዊ منقصاص دوب كوريا بألوتات صليوه خمس أنحس تقاسي بريزيدنت جايين نقادون مبربارو تعرتاتهم كحيولو تصويع اللهم زغمزيلون كله بريزيدنت مون جابان تقبارتي ناي مكل خال سقومتك تقوارصو انت زي اللي دماغ كتدناويو زررب يكايد اللي خمز الله فليتهم جابان قال خابتي نابدوب كوريا اتلقوا فريات نوتهدراو معلاتات يوعل كم زلو بموك آسيا نتسقومتي كتوسد مخانا تحبر زلام يخون مبر دوب كوريا تخصي قوقوي مخانا بمحبار كفتر زخيل نقداو زي مكداو بزاتخ بتح كتصوع تساني حلام أبصر استزي أبدأ سيتاوي تهاجر باباو نيوغيني بستخسته قبيلة وملكع زحازة قجت بوحدو 14 سبات تعاطيلا بسنكة جنا ملوء بملوء زي هذا قجت 10 تات كم زقصلو زحبرو سب سلطان تهاجر أبز حالفة 4 عامات كاب زقات متمساسل تفتصاميتات زعابي سباوك سارة زورد مخار قالت من قصي باباو نيوغيني نتقجت المهداء بركت زبولو أبالات بوليسين تساتان وافي رخم زلو حبيرهم مبرعون دوباو تشاينا زوقع زل زناب زسعابو برتع على نواتاون قطباون كسارات تاوريدوم بتي بهريا وحدقا شحات أبايتي كم زعانو زحبرو تصبصابات بسنكو لعلى حرنت بشدشت مليون سبات كم التمزابو لفليتا بزي كازبت على آسات 230 شح هكتار نحر الشامريت كدمسسن كله بتقال لنا 400 مليون دولار قطابا كسارا كم زسعابة تقليتهم ابتخباب الزوقع زل زناب نسوم رزق أتصل كم زغير زعمتو كإلاتات مترولوجي تشاينا كل مدايا وخساراتات كزايد كم زغير حبيرا مالهم مبرعون دوباو تشاينا بحرقاتات على بتدقاقامو خمس تقع كم سعبين دمه سبعوي نواتاون أكبابيا وكساراتات كم زورد يقلت زو خبركم تعذبتنا أنا لو مش استلال وزينا أفستفتيم الله بمكتالكم نمسجن بروخليتيم
هاجراوي كان سبورت مهارو إرترا لمون كاتسيلو يعلو نملو تحستو غازيتينيانا ميكيل حلقو تخاتاتيلو واللهم ኣብ ዝተኻየደ ዝተፈላለየ ስፖርታዊ ግጥማት ድማ ዝስዕብ ውፅኢት ተረኺቡሎም ኣብ ኩዕሶ እግሪ 12-13 ማእከላይ ደረጃ ደቂ ኣንስትዮ ማእከል ምስ ደቡብ ባዶ ባዶ ዓንሰባ ንሰሜናዊ ቀይሕ ባሕሪ 1-0 ኣብ ናይ ደቂ ተባዕትዮ ድማ ጋሽ ባርካ ንሰሜናዊ ቀይሕ ባሕሪ 1-0 ማእከል ምስ ዓንሰባ ባዶ ባዶ ተፈላለየን ኣብ ኩዕሶ መርበብ ደቂ ኣንስትዮ ማእከል ንጋሽ ባርካ 3-1 ሰሜናዊ ቀይሕ ባሕሪ ንደቡባዊ ቀይሕ ባሕሪ 3-0 ደቡብ ንቲቨት 3-2 ኣብ ናይ ደቂ ተባዕትዮ ድማ ደቡብ ንቲቨት 3-1 ጋሽ ባርካ ንማእከል 3-1 ዓንሰባ ንደቡባዊ ቀይሕ ባሕሪ 3-0 ኣብ ኩዕሶ ሰኪዕ ደቂ ኣንስትዮ ማእከል ንደቡባዊ ቀይሕ ባሕሪ 20-0 ደቡብ ንሰሜናዊ ቀይሕ ባሕሪ 29-1 ጋሽ ባርካ ንዓንሰባ 23-11 ዝኾነ ውፅኢት ረቲዕነን ኣብ ናይ ደቂ ተባዕትዮ ምስ ንምልከት ድማ ቲቨት ንደቡብ 48-37 ማእከል ንጋሽ ባርካ 89-26 ሰሜናዊ ቀይሕ ባሕሪ ንደቡባዊ ቀይሕ ባሕሪ 27-21 ዝኾነ ውፅኢት ተዓዊተን ኣለን ኣብ ውድድራት ኩዕሶ እግሪ ደቂ ኣንስትዮ ደቡብ ንደቡባዊ ቀይሕ ባሕሪ 3-0 ጋሽ ባርካ ንሰሜናዊ ቀይሕ ባሕሪ 3-1 ቲቨት ምስ ዓንሰባ 1-1 ክፈላለያ ከለዋ ኣብ ናይ ደቂ ተባዕትዮ ድማ ማእከል ንሰሜናዊ ቀይሕ ባሕሪ 1-0 ዓንሰባ ንደቡባዊ ቀይሕ ባሕሪ 2-1 ጋሽ ባርካ ንደቡብ 2-1 ዝኾነ ውፅኢት ስዒረነን ብዘይካ እውን ውድድራት አትሌቲክስ ኣብ ስታዲየም ኣስመራ ተኻይዱ ነይሩ በዚ ድማ ኣብ ናይ ደቂ ኣንስትዮ 100 ሜትሮ ማእከላይ ደረጃ ቀዳሚት ለተገርግሽ ዕቑባዝጊ ካብ ዓንሰባ ካልእቲ ባሴባ ነጋ ካብ ማእከል ሳልሴቲ ሮዛ ሳህለ ካብ ጋሽ ባርካ ኣብ ናይ ደቂ ተባዕትዮ ሙኒር ዓብደላ ጋሽ ባርካ ቀዳማይ ሬድዋን መሐመድ ሰሜናዊ ቀይሕ ባሕሪ ሳልሳይ መሐመድ ስዒድ ድሪስ ሰሜናዊ ቀይሕ ባሕሪ ኣብ ናይ ደቂ ኣንስትዮ 200 ሜትሮ ማእከላይ ደረጃ ቀዳሚት ሰላም ኣሸብር ማእከል ካልእቲ ፉርቱና ፈወርቂ ደቡብ ሳልሴቲ ሰማራ አባዲ ጋሽ ባርካ ኣብ ተመሳሳሊ ርሕቀት ናይ ደቂ ተባዕትዮ ቀዳማይ ሃኒባል ነጋ ማእከል ካልኣይ ዮሴፍ ዓሊ ጋሽ ባርካ ሳልሳይ ዑመር ሳልሕ ሰሜናዊ ቀይሕ ባሕሪ ኣብ ናይ 1000 ሜትሮ ማእከላይ ደረጃ ደቂ ኣንስትዮ ቀዳሚት ሰማር መኮነን ማእከል ካልእቲ ሳብሪና ጎይቶም ደቡብ ሳልሴቲ ሲኒት ተኽለ ማርያም ደቡብ ኣብ ተመሳሳሊ ርሕቀት ናይ ደቂ ተባዕትዮ ቀዳማይ ዑስማን ሙስጦፋ ጋሽ ባርካ ካልኣይ ዮሐንስ ገብረ መስቀል ደቡብ ሳልሳይ ተመስገን ሳሙኤል ደቡብ ኣብ ናይ 100 ሜትሮ ካልኣይ ደረጃ ደቂ ኣንስትዮ ቀዳሚቲ ማግዳ ኩብሮ ማእከል ካልእቲ ልዋም ተስፋ ሚካኤል ቲቨት ሳልሴቲ ኣዩባ አሮዲ ጋሽ ባርካ ኣብ ናይ ደቂ ተባዕትዮ ቀዳማይ ዮሐንስ ክፍለ ማርያም ማእከል ካልኣይ መሐመድ ሱሌማ ጋሽ ባርካ ሳልሳይ ሜሮን መርሃዊ ጋሽ ባርካ ኣብ ናይ 4x400 ሪሌይ ካልኣይ ደረጃ ቀዳሚቲ ማእከል ካልእቲ ጋሽ ባርካ ሳልሴቲ ደቡብ በዚ መሰረት ኣብ ናይ አትሌቲክስ ብወርቂ ዝመርሓ ዘለዋ ዞባታት ምስ ንምልከት ኣብ ማእከላይ ደረጃ ማእከል 3 ወርቂ 1 ብሩር ቀዳሚቲ ካልእቲ ጋሽ ባርካ 2 ወርቂ 1 ብሩር 2 ነሓስ ሳልሴቲ ዓንሰባ 1 ወርቂ ብምዝጋብ ቀዳሞት 3 መራሕቲ ዞባታት ኮኾና ደቡብ 3 ብሩር 2 ነሓስ ሰሜናዊ ቀይሕ ባሕሪ 1 ብሩርን 2 ነሓስን ደቡባዊ ቀይሕ ባሕሪ ግና ብዘይ ዝኾነ መዳልያ ትቕፅል ኣላ ኣብ ናይ ካልኣይ ደረጃ ድማ ማእከል 5 ወርቂ 1 ብሩር 1 ነሓስ ቀዳሚቲ ጋሽ ባርካ 1 ወርቂ 2 ብሩር 3 ነሓስ ካልእቲ ደቡብ 2 ብሩር 2 ነሓስ ሳልሴቲ ቲቨት ድማ 1 ብሩር ብምእካብ ቀዳሞት 4 ዞባታት ኮይነን ዝቕልሳ ዘለዋን ውድድራት ስፖርታዊ ቅነ ተማሃሮ ኤርትራ 2019 ጽባሕ ሓሙስ እውን ብዝተፈላለዩ ውድድራት ክቕፅል እዩ ዝመጽ ዓመት ኣብ እንግሊዛዊት ሊቨርፑል ቦታ ከም ዘይብሉ ተሓቢሮ ዘሎ ተኸላኻሊ ኣልቤርቶ ሞሪኖ ምስ ቪላሪያል ክጻወት ከም ዝተሳምዐ ተገሊጹ ወዲ 27 ዓመት ኣልቤርቶ ሞሪኖ ን5 ዓመታት ምስ ቪላሪያል ክጻወት ከም ዝተሳምዐ ይግለጽ ኣሎ ድሕሪ ናይ 5 ዓመት ጻንሕቱ ኣብ ሊቨርፑል ናብ እስጳኛ ዝምለስ ዘሎ ተኸላኻሊ ነቲ ጻውዒት ብሓጎስ ተቐቢልዎ ኣሎ ዝሓለፈ ወርሒ ሰነ ኮንትራቱ ዘብቅዐ ሞሪኖ ካብ 141 ንሊቨርፑል ወኪል ዘካየዶ ግጥማት 3 ሾታት ኣመዝጊቡ እዩ ብንጹር ኣይኹን እምበር ዋጋ ናይ ተጻዋታይ 12 ሚልዮን ከም ዝተኸፈለልያ ጋዜጣ ማርካ ኣብ ጽሑፋታ ኣስፊራ ክቡራት ዓዘብትና ንሎም ዕለት ዝተላለወ ዜና ስፖርት ኣብዚ ተዛዚሙሎም